ሰላም ሰላም ብሩኻት ኣሕዋተይን ኣሓተይን፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። መንነት የሱስ ኣብ ዝብል ኣርእስትና ናይ የሱስ ክርስቶስ ኣምላኽነትን ወዲ ኣምላኽነትን፣ ኣብ ናይ ክርስቶስ ሰብነትን ስቕለትን ሞትን ዘተኮረ ትምህርቲ ሒዝናዮ ዘለና ብምቕጻል ካልኣይ ክፋል ክቐርብ። ሎሚ ንክርስቶስ ዘናእሱ፣ ንክርስቶስ ማዕሪኦም ዝገብሩ፣ ክርስቶስ ወዲ ኣምላኽነቱ ካብ ልደት ማርያም ድንግል ጀሚሩ እምበር ቅድሚኡ ወዲ ኣይተባህለን። ስለዚ ንሕና ብክርስቶስ ዝኣመንና ደቂ ኣምላኽ እንበሃል፣ ከምቲ ክርስቶስ ኩሉ ኮይንዎ ዝነበረ ክንከውን ንኽእል ኢና ዝብሉ፣ ንርእሶም ምስ ክርስቶስ ዘመዓራርዩ፣ ንኣሽቱ ክርስቶስ፣ ንኣሽቱ ኣማልኽቲ ኢሎም ዝሰምዩ፣ ስጉምትኦም ከቕንዑ ዘይክእሉ፣ ብድሕሪኦም መን ይመጾም ከም ዘሎ ዘይፈልጡ፣ ኣብዚ መዋቲ ስጋ ኮይኖም ዝፍክሩ ብዙሓት መስሓትቲ ናብ ቤት ክርስትያን ተቐልቂሎም ስለ ዘለዉ፣ ብብዙሕ መሳኹቲ ድማ የቀላጥፍዎ ስለ ዘለዉ፣ ብዛዕባ እዚ ዝረኣናዮ ክንቅጽል ኢና። እግዚኣብሔር ክምህረና እሞ ንጸሊ። ቅዱስ ኣቦ፣ ነመስግነካ፣ ክብሪ ኩሉ ድማ ንህበካ። ኣብ ኣቦን ወድን መንፈስ ቅዱስን ኣብቲ ስሉስ ኣምላኽ ዘቕንዐ፣ ብፍላይ ድማ ኣብ የሱስ ክርስቶስ እዚ ዘይበሃል ግጉይ ትርጉማት እናሃቡ ነቲ ገርሂ ከስሕቱ ዝተንስኡ፣ ካብ ቃል ኣምላኽ ካብ መጽሓፍ ቅዱስ ከይረሓቑ፣ ነገር ግን ብምትላል ዝጠውዩ ብዙሓት ተንሲኦም ኣለዉ። ነቲ ቃል ሓቂ ብዝግባእ ምምርማር መርሚርና ድማ ነቲ ዝምገብ ሰብ ጥዕና ዘለዎ መልእኽቲ ምምትሕልላፍ ክንክእል፣ ሎሚ ብቅዱስ ቃልካ ክትገልጸልና፣ ንቓልካ ክተብርሃልና እሞ ኣብ እምነት ደው ኢሎም እምነቶም ሓልዮም ንዓኻ ብዘኽብር መንገዲ ህይወቶም ክርእዩ ክመላለሱ ንኹሎም ቅዱሳን በዚ መልእኽቲ እዚ ጌርካ ክትዛረቦም እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ብሩኽ ይኹን። ኣሜን። እቲ ዘገርም ሓደ ሓደ ሓቅታት ብዛዕባ የሱስ ክዛረብ እየ። ብሕቶ መልክዕ ከቕርቦ ክፍትን እየ። የሱስ ክርስቶስ ዝወዲ ኣምላኽ፣ ወዲ ሰብ፣ ክርስቶስ፣ ወዲ እናበለ ኣብ ወንጌላት ተጻሒፉ ዘሎ፣ ወዲ ኣምላኽነቱ ካብ ዘለኣለም ከም ዝኾነ፣ እግዚኣብሔር ኣምላኽ ኣቦ ኮይኑ፣ እግዚኣብሔር ወልድ ወዲ ኮይኑ፣ እግዚኣብሔር መንፈስ ቅዱስ ድማ መንፈስ ቅዱስ ተባሂሉ ዝተገልጸ፣ ኣብዚ ናይ ሓድሽ ኪዳን ዘመን እግዚኣብሔር ርእሱ ክገልጽ ከሎ ብኣቦን ብወድን ብመንፈስ ቅዱስን ከም ዝገለጸ፣ ካብ ጥንቲ ካብ ብሉይ ኪዳን ግና ብስሉስ ኣምላኽ ካብ ዘፍጥረት 1 ጀሚርካ ብመልክዕና ከም ምስልና ሰብ ንግበር፣ ኤሎሂም ብዙሕ ቁጽሪ ሰለስተ ምዃኑ ዝገልጸሉ ሓደ ሓደ ቦታታት ኣሎ። ከም ኣብ ሓድሽ ኪዳን ብንጹር ግና ኣይንረክብን ኢና። ነገር ግን ኣብ ብሉይ ኪዳን እግዚኣብሔር ካብ እግዚኣብሔር ይብል። ኣብ ዘፍጥረት 19 እግዚኣብሔር ድማ ንሰይጣን፣ ኣታ ሰይጣን እግዚኣብሔር ይግናሕካ በሎ ይብል። ኣብ ዘካርያስ እግዚኣብሔርሲ ንሰይጣንሲ እግዚኣብሔር ይግናሕካ፣ ባዕሉ ዘይገንሖ እግዚኣብሔር ካልእ፣ እቲ እግዚኣብሔርሲ ካልእ እግዚኣብሔር ይጽውዕ። ኣብ ብዙሕ ቦታታት ኣብ ኢሳያስ 52 እውን 50 እውን ተጻሒፉ ኣሎ። ኣብ ኢሳያስ ምዕራፍ 50፣ ኣብ ኢሳያስ ምዕራፍ 6 ድማ ኢሳያስ ብኽብሩ ኣብቲ ቤት መቕደስ ወይ ኣብቲ ዝነበሮ ስፍራ እናጸለየ ከሎ፣ እግዚኣብሔር ብዓብዪ ግርማ ብኽብሪ ዝፋኑ ነቲ መቕደስ መሊእዎ ክርኢ ከሎ፣ እቶም ኪሩቤል፣ እቶም ሱራፌል ቅዱስ፣ ቅዱስ፣ ቅዱስ እግዚኣብሔር ሰለስተ ግዜ፣ ከምቲ ኣብ ራእይ ዮሃንስ ምዕራፍ 4 ተጻሒፉ ዘሎ ሰለስተ ግዜ ምድጋሞም። ደሓር ከ እንታይ ይብል? ንመን ክንልእኽ? መን ኢኸ ክለኣኸና? ኢሉ ብብዙሕ ቁጽሪ እግዚኣብሔር ክዛረብ ከሎ ኣብ ኢሳያስ ምዕራፍ 6 ካብ 1 ስጋዕ 7 ተጻሒፉ ኣሎ። ኣብ ዘፍጥረት 1 ብመልክዕና ከም ምስልና ሰብ ንግበር በለ ሓደ ስሉስ ኣምላኽ ሓደ። ኣብ ዘዳግም ምዕራፍ 6 እግዚኣብሔር ኣምላኽና ሓደ እግዚኣብሔር እዩ እሞ ውሁድ ሓደ፣ ውሁድ ሓደ፣ ዝተዋሃደ ግና ሓደ የስምዕ። እቲ ናይ ዕብራይስጥ ቋንቋ ኣብ ዘዳግም ምዕራፍ 6፣ ኣብ ዘጸኣት ምዕራፍ 3 ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ በቶም ሰለስተ እቲ ስሉስ ኣምላኽ ኣቦን ወድን መንፈስ ቅዱስን ብዝምልከት ኣብ ሰብ እግዚኣብሔር ኣቦን እግዚኣብሔር ወድን እግዚኣብሔር መንፈስ ቅዱስን ዝገብርዎ ናይ ምድሓን ተግባር ክዛረብ ከሎ ንርኢ። እምበኣር የሱስ ክርስቶስ ወዲ ኣምላኽ ተባሂሉ ኣብ ምድሪ ክመላለስ ከሎ፣ እሞ እዚ ወዲ ኣምላኽ እዚ ኣነ ግና ኣነ እየ እናበለ፣ ኣነ ግና እናበለ ኣብ ወንጌል ማቴዎስ ካብ 5ይ ምዕራፍ ክሳዕ 7ይ ምዕራፍ፣ ኣብ ወንጌል ዮሃንስ ድማ ኣነ እየ፣ ኣነ ብርሃን ዓለም እየ፣ ኣነ እንጌራ ህይወት እየ፣ ኣነ እቲ ዘለኹ እየ፣ ኣነ መንገድን ሓቅን ህይወትን እየ፣ ኣነ ትንሳኤን ህይወትን እየ፣ ኣነ እቲ ሓቂ ጉንዲ ወይኒ እየ፣ ኣነ እቲ ደገ፣ ኣነ እቲ ሕያዋይ ጓሳ እየ፣ ኣነ ማኣነ ከምኡ ክብል ይኽእል? ውሉድ ኣምላኽ እየ ተባሂለ ኣለኹ፣ መንፈስ ውልድነት ዝተቐበልኩ። እሞ ከምቲ የሱስ ዝበሎ ኣነ ዝበሎ ንርእሰይ ክጥቀመሉ ክእል? ስሕተት። ካልኣይ፣ እቲ ንኣምላኽ ጥራይ ዝግባእ ስግደት ምቕባሉ ኸ? ኣብ ብዙሕ ቦታ ሰጊዶምሉ። ከምቲ ኣብ ዝሓለፈ ትምህርተይ ዝመሃርኩ፣ ንዓይከ ውሉድ ኣምላኽ ስለ ዝኾንኩስ፣ ንሱ ኸዓ ወዲ ኣምላኽ እሞ፣ ከምቲ ወዲ ኣምላኽ ተሰግደሉ ይስገደለይ? ብሽም የሱስ ክርስቶስ ናይ ሓሶት ሓሶት። ውልድነቱ፣ ወድነቱ፣ ወዲ ኣምላኽነቱ ካብ ጥንቲ። ሳልሳይ፣ ንተፈጥሮ ምቁጽጻሩ፣ ማዕበላት፣ ንፋሳት ዘህድእ፣ ኣብ ልዕሊ ተፈጥሮ ምሉእ ስልጣን ዘለዎ፣ ንማይ ናብ ወይኒ ዝለወጠ፣ ብቓሉ ድማ ኪድ ወድኻ ሓዊ ኣሎ፣ ነቲ ናይ ቤተ መንግስቲ ሰራሕተኛ ኪድ ወድኻ ሓዊ ኣሎ እዩ። ቃል ዝልእኽ በዓል ስልጣን፣ ኣብ ፍጥረት ምልኪ ዘለዎ፣ ብሓይሊ ቃሉ ንኹሉ ጸዊሩ ዘሎ፣ ኣብ ቆሎሴ ምዕራፍ 1 ካብ 15 ክሳብ 17 ብሓይሊ ቃሉ ነቲ ፍጥረት ምስ ፈጠረስ ብሓይሊ ቃሉ ድማ ጸዊሩ ዘሎ መን? እቲ ስጋ ዝለበሰ፣ ብኡ ዓለም ዝፈጠረ ወዱ፣ ንሱ ናይ ክብሪ ነጸብራቕን ቅርጺ ባህሪዩን ከሎ፣ ንኹሉ እውን ብሓይሊ ቃሉ ጸዊሩ ከሎ፣ ምንጻህ ሓጢኣትና ምስ ገበረ፣ እሞ ምንጻህ ሓጢኣት ደም ዘፍስስ ስጋ ዝለበሰ ወዱ እኳ እዩ። ወዱ ፈጢሩ፣ ወዱ ድማ ኣብ መስቀል ተሰቒሉ። እቲ ፍጹም ኣምላኽ፣ ፍጹም ሰብ። ራብዓይ፣ ሰብ ንኣምላኽ ንዝበደሎ ሓጢኣት ብስልጣን ሓጢኣት ምሕዳጉ ዘገርም ዶ ኣይኮነን? ማዕነ ሓጢኣት ንእግዚኣብሔር ዘዝበደሎ ሰብ ክሓድገሉ ይኽእል? ንዓይ ንዝበደለኒ ይቕረ ገብረልካ፣ ከምቲ ኣምላኽ ዝመሓረኒ ምሕረካ ብሎ። ነቲ ንኣምላኽ ዝበደልካዮ፣ ንኣምላኽ ዝበደልክዮ ሓጢኣት ሓዲገልክ ኣለኹ ክብለክ ይኽእል? እግዚኣብሔር ይፍታሕኪ ካብ ሓጢኣት ይብል እምበር፣ እግዚኣብሔር ሓጢኣትካ ይሕደገልካ፣ ናብኡ ተመለስ፣ ክሓድገልካ እንተ ደኣ ኮይኑ ሕተቶ ይቕሬታ ይብለካ እምበር ኣነ ባዕለይ ብስልጣን ይሓድግ። ኣብ ማቴዎስ ምዕራፍ 9 ግን ሓጢኣት ምስ ሓደገ ንወዲ ሰብ ሓጢኣት ክሓድግ ኣብ ምድሪ ስልጣን ብምህላው ገረሞም እዩ ዝብል። ሓምሻይ፣ ኣነ ኣልፋን ኦሜጋን፣ ኣነ እቲ ቀዳማይን እቲ ዳሕራይን እየ ምባሉ ኸ መን? ስጋ ዝለበሰ ኢየሱስ። ኣልፋን ኦሜጋን ናይ ግሪክ ቋንቋ እዩ። ኣብ ሓድሽ ኪዳን ኢና ንረኽቦ። ኣብ ብሉይ ኪዳን ግን እቲ ቀዳማይን እቲ ዳሕራይን ዝኾነ እግዚኣብሔር ይብል። እሞ እቲ እግዚኣብሔር ተጠቕመሉ እዚ ስጋ ዝለበሰ የሱስ ኣብ ራእይ ዮሃንስ ምስ ዮሃንስ ኣብ ደሴት ጳጥሞስ ተኣሲሩ ከሎ ክጥቀመሉ ከሎ ኣነ ክጥቀመሉ ክእል? I can't። ኣይክእልን እየ። ሓሶት። እምበኣር ንስኻ መን ኢኻ? እቲ ቀደም ዝነግረኩም ዝነበርኩ እዩ። መን? እቲ ብስጋ ተገሊጹ ዘሎ ወዲ ኣምላኽ። ኣነን ኣቦን ሓደ ኢና ይብል። ኣነ ክብል እኽእል? ኣነ ምስቲ እግዚኣብሔር ኣቦ ሓደ እየ ክብል እኽእል? I can't። ኣይክእልን እየ። ስሕተት፣ ስሕተት። የሱስ ክርስቶስ እኮ እቲ ስጋ ዝለበሰ፣ ስጋ ዝለበሰ እኮ የሱስ ክትሰምዮ ኢኺ ዝተባህለ እቲ ስጋ ዝለበሰ የሱስ ንሱ እቲ ክርስቶስ፣ የሱስ ንሱ እቲ ክርስቶስ ትማሊ ሎሚ ንዘለኣለም ኣይልወጥን። ትማሊ ኣብቲ ካልኣይ ክፋል ድማ ሰብነቱ ከም ሰብ ኣብ ከርሲ ማርያም ተጠኒሱ ምላዱ ማቴዎስ ምዕራፍ 1፣ ሉቃስ ምዕራፍ 2፣ ዕብራውያን ምዕራፍ 10 ስጋ ደኣ ኣዳሎኻለይ እምበር ዝበሎ። ካልኣይ ከም ሰብ ምምጋቡ፣ ከም ሰብ ምዕባዩ፣ እኹል ሰብ ምዃኑ ሉቃስ ምዕራፍ 2፣ ከም ሰብ ምጥማዩ፣ ምጽምኡ፣ ከም ሰብ ምድንጋጹ፣ ምርሕርሑ፣ ምድካሙ፣ ምድቃሱ፣ ከም ሰብ ምስቃዩ፣ ምእዋዩ፣ ምጭናቑ፣ ምሕማሙ፣ ሙማቱ፣ ምትንስኡ፣ ንሱ በይኑ እቲ ፍጹም ኣምላኽን ፍጹም ሰብን ኣብ ሓደ ከይተፈላለየ እዩ። እሞ ኣነ ከምኡ ክብል እኽእል? ኣነ ኣምላኽ ኣባይ ብመንፈሱ ዝሓደረ ሰብ እየ፣ ቤት መቕደስ እየ። ርግጽ ክርስቶስ ኣቦይ ኣባይ ይብል ነይሩ፣ ግን ንሱ ድማ ባዕሉ እቲ ወዲ እዩ። ኣነን ኣቦን ሓደ ኢና ምስ በለ፣ ብፍላይ 10ይ ምዕራፍ ካብ 27 ክሳዕ 31 ዘገርም ሓቂ ብዛዕባ ርእሱ ምስ ተዛረበ ብዙሕ ምንዋጽ ኮይኑ። እምበኣር ኣይሁድ ስግደት ንዝግብኦ ጥራይ እዮም ስግደት ዝህቡ፣ ንሱ ኸዓ ኣምላኽ። ብሰሪ ዘይምስጋዶም ማርዶካይ ኣብ ሽግር ወዲቑ። ብሰሪ ዘይምስጋዶም እቶም ናይ ዳንኤል ኣሕዋት ኣብ ሽግር ወዲቖም። እግዚኣብሔር እንተ ድሓነና የድሕን፣ እንተ ዘይድሓንና ግና ኣይንሰግድን ብምባሎም ኣብ ሓዊ ኣትዮም። ስግደት ንሓደ እግዚኣብሔር፣ ነቲ ንሓደ እግዚኣብሔር ዝግብኦ ግና የሱስ ተቐቢልዎ። ስለምንታይ? እቲ ስጋ ዝለበሰ። ኖ፣ ኖ፣ ነቲ ስጋ ዝለበሰ ኣይኮንካን ትሰግድ ዘለኻ፣ ነቲ ተደጒሉ ዘሎ ዘይረአ ንዑ ኢኻ ኣይበለን። ክትፈላልዮ ኣይትኽእልን ኢኻ። ሕራይ እምበኣር፣ እዚ ኣብ ወንጌል ዮሃንስ ምዕራፍ 1 ካብ 1 ስጋዕ 4 ካብ ጥንቲ ቃል ኮይኑ ዝነበረ፣ ቅድሚ ፍጥረት ዝነበረ፣ ኣብ ኣምላኽ ዝነበረ፣ ኣምላኽ ዝነበረ፣ ካብ መጀመርታ እውን ብቕድምነት ካብ ኣቦ ከይደንጎየ፣ ከይቀልጠፈ፣ ምስኡ ካብ ጥንቲ ዝነበረ፣ ብኡ ኸዓ ዓለም ዝፈጠረ፣ እቲ ቃል ስጋ ኮይኑ ኣብ ማእከልና ምስ ሓደረ፣ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። ሓደ ወዲ ነብኡ ክብረቱ ዮሃንስ ርእይዎ፣ ጴጥሮስ ርእይዎ፣ ያዕቆብ ናብቲ ኸረን ምልዋጥ ምስ ደየቡ ዝረኣይዎ። ኣምላኽ ኣይረአን ኢሉ። ሽዑ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ግና ኣግሃዶ። ወንጌል ዮሃንስ ምዕራፍ 1 ካብ 1 ስጋዕ 4፣ እንደገና 14፣ እንደገና 18። ድሓር ስግር ኢልና ካብ 29 ክሳዕ 35 ረኣይዎ። ኣይፈልጥን ነይሩ ዮሃንስ፣ ኣነ ግና ወዲ ኣምላኽ ምዃኑ መስከርኩ፣ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ ኢሉ ወዲ ኣምላኽ ክብሎ ከሎ ነቲ ወዲ ኣብኡ ንርኢ። እግዚኣብሔር ይባረኽ። እዞም ከም ክርስቶስ ማዕረ ኢና ዝብሉ ናይ ክርስቶስ ኣምላኽነት ከይከሓዱ ወዲ ኣምላኽ ተባህለ ድሕሪ ስጋ ምልባሱ እዩ ዝብሉ ክርስቶስ ወዲ ኣምላኽነቱ ካብ ልደቱ እምበር ካብ ዘለኣለም ኣይኮነን። ስለዚ ኸዓ እቲ ስጋ ዝለበሰ ወዲ ኣምላኽ ንሱ ካብ ኣምላኽ ይንእስ ክሳዕ ዝብሉ ንሕና እውን ከምቲ ጽሑፍ ከምኡ ውልድነት ዘሎና ውሉድ ኣምላኽ ኢና። ከምቲ ንሱ ወዲ ኣምላኽ ኮይኑ ብመንፈስ ቅዱስ ዝገብር ዝነበረ ንሕና እውን ከምኡ ክንገብር ንኽእል ኢና። እቲ ወዲ ኣምላኽነቱ ኸመና እዩ ውልድነቱ ይብሉ። ወዲ ኣምላኽነቱ ድሕሪ ስጋ ምልባሱ ጥራይ እንተኾይኑ ደኣ እቲ ቃል ንሱ እቲ ኣምላኽ እቲ ፈጣሪ ድዩ? ስጋ ለቢሱ ኣምላኽ ሰብ ኮይኑ ወዲ ኣምላኽ ኮይኑ ወይስ እቲ ካብ ማርያም ዝተወልደ ሰብ ጥራይ እዩ ስጋ ኮይኑ ወዲ ኣምላኽ ተባሂሉ? ስለምንታይ ደኣ ቃል ስጋ ኾነ ይብል? እቲ ካብ ማርያም ዝተወልደ ሰብ ጥራይ እዩ ስጋ ኮይኑ ወዲ ኣምላኽ ተባሂሉ ንብል እንተ ደኣ ኾይንና፣ እቲ ዝተወልደ የሱስ ኣምላኽ ዘይኮነስ ብመንፈስ ቅዱስ ዝዓዪ መንፈሳዊ ሰብ ጥራይ እዩ ንብል ኣለና ማለት እዩ። ከምኡ እንተኾይኑ ደኣ ኣብ ወንጌል ዮሃንስ ዘንበብክዎ እዚ ኩሉ ኣነ እቲ ካብ ጥንቲ ዝነግረኩም ዝነበርኩ እየ። ንሱ እቲ ኣነ ቅድሚ ኣብርሃም ነይረ። ኣብርሃም መዓልታተይ ክርኢ ተሓጎሰ። ዋ፣ 50 ዓመት ዘይገበርካ ብዕድመ በቲ ስጋ ዝርእይዎ ዘለዉ ከይዶም፣ ንሱ ግን ናይ ጥንቲ እዩ። ይጻረፍ ኣሎ ክሳዕ ዝብሉ ተኸራኺሮሞ። ኣነ ካብ ላዕሊ እየ ኢሉ፣ ንስኻትኩም ግና ካብ ታሕቲ ኢኹም ኢሉ። ኣብ ሰለስተ ቦታ፣ ኣብ ወንጌል ዮሃንስ ምዕራፍ 3፣ ኣብ ወንጌል ዮሃንስ ምዕራፍ 8፣ ኣብ ወንጌል ዮሃንስ ምዕራፍ 17 ካብ ላዕሊ። እግዚኣብሔር ተመስገነ ይኹን። እሞ ብኡ ዓለም ዝፈጠረ ወዱ እኳ እዩ ዝብል ዘሎ። ካልእ እውን እንታይ ኢሉ ኣሎ? ኣብ ዕብራውያን ምዕራፍ 13:8 ትማሊ ሎምን ንዘለኣለም ንሱ ኢልዎ ኣሎ። እቲ ቃል ተባህለ ኣብ ወንጌል ዮሃንስ ስጋ ለቢሱ ኣብ ራእይ ዮሃንስ 19 ስሙን ኣብ ምሕኩልቲ እውን ቃል ኣምላኽ ተጻሒፍዎ ኣሎ እኮ ኢሉ ኣሎ። እምበኣር እቲ ስጋ ዝለበሰ ንሱ ኸዓ እቲ ቃል ኣምላኽ እዩ። እግዚኣብሔር ተመስገነ ይኹን። ወዲ ኣምላኽነት ናይ የሱስ ከምቲ ወዲ ኣምላኽነት ናይ ኣዳም ኣብ ሉቃስ ምዕራፍ 3፣ ከምቲ ውልድነት ደቂ እስራኤል ኣብ ሮሜ ምዕራፍ 9፣ ከምቲ ናህና ውልድነት ናይ ደቂ ኣምላኽ ብመንፈስ ቅዱስ እንተ ደኣ ሓደ ኮይኑሲ፣ መላእኽቲ እውን ደቂ ኣምላኽ ተባሂሎም ኣለዉ። እንተ ደኣ እዚ ሓደ ኮይኑስ፣ ወዲ ኣምላኽ ንሱ እቲ ወዲ ማርያም ጥራይ ድዩ ዝኸውን ዘሎ? ወዲ ኣምላኽነቱ እቲ ብስጋ ካብ ማርያም ምላዱ ጥራይ እንተኾይኑስ፣ ወዲ ኣዳም፣ ወዲ ኣብርሃም፣ ወዲ ዳዊት ከዓ ይኸውን ኣሎ ማለት እዩ። ከምኡ ጥራይ ድዩ? ወዲ ኣምላኽነቱ ብሓይሊ ክገሃድ፣ ብሓይሊ መንፈስ ቅዱስ እዩ። ሮሜ 1:4 ወዲ ኣምላኽ ምዃኑ ብሓይሊ ብመንፈስ ቅድስና እተጋህደ ምዃኑ እዩ። እግዚኣብሔር ይመስገን። ቅድሚ ስጋ ምልባሱ ወዲ ኣምላኽ፣ ስጋ ምስ ለበሰ ወዲ ኣምላኽ፣ ብትንሳኤኡ ወዲ ኣምላኽ፣ ሕጂ እውን ወዲ ኣምላኽ። እምበር እግዚኣብሔር ተመስገን ይኹን። እምበኣር ንዳዊት ኣብ ወዱ እንተ ደኣ ኮይኑሲ፣ "ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ" ደኣ ዝብል። ኣብ መዝሙረ ዳዊት 111:2፣ ማቴዎስ 22 ካብ 41 ክሳዕ 45። ወዲ ኣምላኽ ካብ ጥንቲ። እግዚኣብሔር ይመስገን። በዘን ሕቶታት እዚኣተን ናብ ምዝዛም ገጸይ ክኸይድ እዩ። እምበኣር ንምጥቕላል ናይ የሱስ ፍሉይ ወዲ ኣምላኽነት ካብ ናይ ኣዳም ወዲ ኣምላኽነት፣ ናይ መላእኽቲ ደቂ ኣምላኽነት፣ ናይ ደቂ እስራኤል ውልድነት፣ ናህና ውሉድ ኣምላኽነት ፍልይ ዝበለ ምዃኑ ክሕብረኩም እፈቱ። ሞኖጀነስ፣ ሓደ ወዲ ነብኡ ኣግሃዶ። ሞኖጀነስ፣ the only begotten son፣ እንኮ፣ ሞኖ፣ እንኮ ወዲ ንኣምላኽ። እግዚኣብሔር ይመስገን። እምበኣር እዚ ኸነስተውዕል ኣምላኽ ይደግፈና። ሕቶ ክሓትት፣ ናይ የሱስ ወዲ ኣምላኽነትን ናትና መሰል ውልድነትን ፍልልዩ እንታይ እዩ? ወዲ ኣምላኽነት የሱስ ውልድነቱ ካብ ዘለኣለም ድዩ ወይስ ካብ ማርያም ምስ ተወልደ? ናይ ኣምላኽ ኣቦነትከ ከምቲ ንሳቶም ዝብልዎ ንሱ ብስጋ ምስ ተወልደ ካብ ማርያም ወዲ ተባሂሉ፣ እግዚኣብሔር ከ ኣምላኽ ክበሃል ጸኒሑ ሽዑ ኣቦ ተባሂሉ? ሓሶት። እምበኣር ናይ ኣምላኽ ኣቦነትከ፣ ናይ ኣምላኽ ኣቦነትከ ምስ ወዲ ካብ ዘለኣለም ድዩ ወይስ ካብ ምላድ የሱስ ብስጋ ጀሚሩ? መልሲ፣ ናይ የሱስ ወዲ ኣምላኽነት ብባህሪ ካብ ዘለኣለም። እግዚኣብሔር ተመስገን ይኹን። ካብ ዘለኣለም እዩ። ናትና ግና ብመሰል ካብ ምድሓን፣ ካብታ መንፈስ ውልድነት፣ ኣባ ኣቦ ኢሉ ዝጽውዕ መንፈስ ውልድነት ኣባና ዝሓድር ብመንፈስ ቅዱስ ጀሚሩ እዩ። እግዚኣብሔር ተመስገን ይኹን። ካልኣይ፣ ናይ ኣምላኽ ኣቦነት ከዓ ካብ ጥንቲ ካብ ዘለኣለም እምበር ካብ ልደት የሱስ ብስጋ ጀሚሩ ኣይኮነን። የሱስ ከምዚ ኸማና ተመቓሊ ኣምላኻዊ ባህሪ ክኸውን ዝገብሮ ካብ ኣምላኽ ዝተቐበለ ድዩ ወይስ ብርእሱ ምልኣት ኣምላኽ ኣብኡ ዝሓደሮ ብመንነቱን ብባህሪኡን ማዕረ ኣምላኽ እዩ? መልሲ፣ ንሕና ካብኡ ባህሪ ኣምላኽ ንሱ እኳ ደኣ ጽድቅን ቅድስናን ማለት ፍረ ጽድቂ፣ ፍረ መንፈስ ጥራይ ኢና እንምቀል። ኤፌሶን ምዕራፍ 2 ሓደ ሓድሽ ሰብ፣ ኤፌሶን ምዕራፍ 4 እቲ መልክዕ ኣምላኽ ዝተፈጥረ ሓድሽ ሰብ ልበሱ፣ ብናይ ሓቂ ጽድቅን ቅድስናን፣ ብናይ ሓቂ ጽድቂ ቅድስና ዝፈሪ። ሮሜ ምዕራፍ 6 ፍሬኹም ንቅድስና ኮይኑ ኣሎ፣ መወዳእትኡ ኸዓ ናይ ዘለኣለም ህይወት እዩ። ጽድቂ ተመቒልና ንቕደስ፣ ፍረ መንፈስ ከዓ ንፈሪ። ባህርያት ኣምላኽ ክብል ከሎ እኳ እቲ ናይ ኣምላኽ ኩሉ ባህርያት ኣይኮነን። እቲ ንኣምላኽ ባህ ዘብል ብቅድስናን ብጽድቅን ኣብ ቅድሚኡ ክንነብር ዝገብረና፣ ምስ ሰብ ድማ ዘንብረና ባህርያት እምበር ካብ ናይ ኣምላኽ ባህሪ ፈጣርነቱ፣ ዘለዓለምነቱ፣ ኩሉ ፈላጥነቱ ኣባና ኣይተሓወሰን። ኣብ ባህሪ እቲ ንምቀሎ የለን። ስማዕ፣ ኣስተውዕልካ። እግዚኣብሔር ተመስገን ይኹን። ስለዚ ገላትያ ምዕራፍ 5 ፍረ መንፈስ ኢሉ ኣሎ። ያዕቆብ ምዕራፍ 3 ፍረ ጽድቂ ኢሉ ኣሎ። ኣብኡ ዘሎ ድማ ኣብ ቅድሚ ኣምላኽ ብጽድቂ ብንጽህና ክንመላለስ ዝገብረናን ምስ ብጻይና ሰብ ብሰላም ክንነብር፣ ፍቕሪ፣ ሓጎስ፣ ሰላም፣ ዓቕሊ፣ ለውሃት፣ ሕያውነት፣ ህድኣት ይኣኽለኒ ምባል። ነዚ ዝጻረሮ ሕጊ የለን ኢሉ ኣበይ? ኣብ ምድሪ ኣብ ሰማይ ኣብ ኩሉ። እቶም ናይ ክርስቶስ ዘበሉ ግን ነቲ ፍረ ክፈርዩ ንትምኒቶም ምስ ናይ ፍትወትን ትምኒቱን ሰቒሎምዎ እዮም ይብል ገላትያ ምዕራፍ 5 ካብ 16 ክሳብ 24። ንቐጽል። እምበኣር ንሱ ግና የሱስ እቲ ወዲ ኣምላኽ ብርእሱ ኩሉ እቲ ኣብ ኣምላኽ ዘሎ መለኮታዊ ዘለዓለማዊ ባህሪ ዘሎ ፈጣሪ ንፍጥረቱ ብሓይሊ ቃሉ ዝጸውር፣ ዕብራውያን ምዕራፍ 1 ኣብቲ ዝኣዘዞ ክቐውም ዝገብር፣ ቆሎሴ ምዕራፍ 1 ካብ 15 ክሳብ 19 ብዘሎ ምልኣት መለኮት ድማ ኣብኡ ክህልዎ ኣቦ ሰሚርዎ ኣሎ ዝተባህለ ምልኣት መለኮት ዘለዎ እዩ የሱስ እቲ ስጋ ዝለበሰ። ቆሎሴ ምዕራፍ 1:19፣ ምዕራፍ 2 ቁፅሪ 9። እግዚኣብሔር ተመስገን ይኹን። ካልእ ክንሪኦ ዘለና ድማ እንታይ እዩ? ከምቲ የሱስ ብፍሉይ ኣነ ዝብል ዝኽእል፣ ንሕና ኸ ከም የሱስ ኣነ ክንብል ንኽእል ዶ ኣይንኽእልን? መልሲ ኣይንኽእልን። የሱስ ኣነ ክንብል ብፍጹም ኣይተገባኣናን። ከምቲ የሱስ ኣነ ዝብሎ ኣነ ክንብል ኣይተገባኣናን። ኣምላኽ ነቲ ብዘይካ የሱስ ኣነ ዝብል ክሕፍር፣ ነቲ ብዘይካ የሱስ ኣነ ዝብል ሰብ ኣማኒ ድዩ ዘይኣማኒ ምእንቲ ክሕፍር፣ ነቲ ገለ ዘይኮነ ኣነ ገለ እየ ዝብል ምእንቲ ክሕፍር፣ ነቲ ገለ ዘይኮነስ ኣነ ገለ እየ ዝብል ምእንቲ ክሕፍር፣ ነቲ ገለ ዘይኮነ ምዃኑ ዝተረድአ ደኣ ሓረየ። ቀዳማይ ቆሮንጦስ ምዕራፍ 1 ዝምካሕ ብእግዚኣብሔር ይመካሕ ኢሉ ኣሎ። ካብ ቁፅሪ 25 ክሳብ 31። እንደገና ኣብ ምዕራፍ 15 ጸጋ እምበር ኣነ ኣይኮንኩን ይብል ጳውሎስ ብዛዕባ ርእሱ። ቁላዕ ንዝመስል ንዓይ ካብ ኩላቶም ድሕሪ ኩላቶም ሃዋርያት ጸጋ እምበር ኣነ ኣይኮንኩን ዝብሉ ንዓቶም ጸዊዕዎም ክልእኮም ከሎ ኩሉ እቲ ኣነ ዘብሎም ኣደርቢ እዩ ልኢኽዎም። ዝምካሕ ብእግዚኣብሔር ክምካሕ፣ ብጸጋ ኣምላኽ ክድገፍ። ገላትያ ምዕራፍ 2 ኣነ ጸጋ ኣምላኽ ኣይንዕቕን እየ ኢሉ። ኣብ ሮሜ 7 ኣብ ስጋይ ሰናይ የለን። እንታይ ደኣ እዩ? ክእለተይ እግዚኣብሔር እዩ። እቲ ብኣይ ኣምላኽ ትምህርትን ተኣምራትን ክርስቶስ ኣባይ ኮይኑ ዝገበሮ ኢሉ እምበር ኣነ ይበለን። ሮሜ ምዕራፍ 15። ግብሪ ሃዋርያት ምዕራፍ 3 ስለምንታይ ብገዛእ ጽድቅናን ብገዛእ ሓይልናን ከም ዝገበርና ናባና ጥምቱ። እቲ ዝሰቐልኩምዎ የሱስ ንሱ እዩ ገይርዎ። ኣምላኽ ናብ ኩሉ ልዕሊ ኩሉ ልዕል ኣቢልዎ፣ ኣብ ልዕሊ ኩሉ ዝኾነ ስም ድማ ሂብዎ። ብስሙ ምእማን ሙሉእ ጥዕና ሂብዎ ኢሉ። ከማኻ ሰብ እየ ኢልዎ ድማ ንቆርኔሌዎስ። ተስእ። ግብሪ ሃዋርያት 10። ኣብ ግብሪ ሃዋርያት 10 ድማ ብሓይለ ገደል ከማኻትኩም ዝፍጥረትና ሰብ ኢና፣ ንዓና ትሰግዱ ትስውኡ እንታወት ኢኹም? ኣምላኽ ንሱ እዩ ኩሉ ዝገብር። ነዞም ገለ ዘይኮኑ ልኢኹ፣ ነቲ ገለ እየ ዝብል ክሕፍር፣ ኣነ እየ ዝብል ግና በይኑ እግዚኣብሔርን ክርስቶስን ጥራይ እዮም። እዚ ወድሓንኩም እግዚኣብሔር ይባርኩም። ኣሜን።